ሰላም ንኹልኹም ተኸታተልቲ ባህሊ ሃገርና ቻነል። ኣኣብ ዘለኹሞ ሰናይ እንዳተመነና፣ ንሎሚ ድማ ራብዓይን ናይ መወዳእታን ክፋል ባህላዊት ስነ ጽሑፍ ድጉል ምስጢር ናባኹም ነብላ። ሰናይ ምክትታል። ጸጋ ፍቕሪ በለጾምን ድንጋጸን ተሓዋዊስዋ፣ ሰብ ዝበለ ይበል ብምባል ከም ቀደማ ናብ እንዳ ኣቦይ ክፍሎም ክትቀላቐል ዝጀመረት ኣደይ ብጫ እውን ዓብዪ ውዕለታ ስለ ዝፈልጣ ሓንጎፋይ ኢለን ተቐበላኣ። ኣሻባ ድማ ነቲ በኹሪ ፍቕራ በለጾም ኣብ ምእላዩ ዓብዪ ተራ ክትጻወት ጀመረት። ከይፈንፈነት ኩሉ ክንክን ትገብረሉ ነበረት እሞ፣ ዓዲ ቀስቀስ ኢሎም ናይ ጸጋ ነገር ገሪምዎም፣ ገሊኦም ምስ ፍኹሰት፣ ገሊኦም ድማ ምስ ሰናይ ተግባር እናቖጸሩ ሽማ ብጽቡቕን ብሕማቕን ክለዓል ጀመረ። ካብ ኣዲኣን ሓየሎም ሓዋን ድማ ሓያሎ ተጻብኦታት ይገጥማ ነይሩ እዩ። ንሳ ግን ንኹሉ ተጻዊራ ውራይ ምእላይ ኣፍቃሪኣ ትገብር ደኣ ነበረት። ወላ እኳ ሕጂ ድኑስ ኮይኑ እንተወዓለ፣ ሓያል ፍቕሩ ግን ንጸጋ ክሰዳ ኣይከኣለን። ብኸምዚ ድማ ነቲ ክዛረብ ዘይክእል ናይ ኣእምሮ ጸገም ዝገበረ ኣፍቃሪኣ በለጾም ዝከኣላ ብምሕጋዝን ካብ ገዝኣ መሞሊቓ ምስኡ ብምውዓልን ሞራል ትኾኖ ነበረት። እዚ ከምዚ ኢሉ እንከሎ፣ ሓየሎም ብሕጊ ጭቃ ዓዲ መሰረት ሃራሚ በለጾም ከም ዝኾነ ናይ ዓይኒ መሰኻኽር ኢና ዝብሉ ክልተ ሰባት ይምስክሩ እሞ፣ ሓየሎም ንማእሰርቲ ተፈርደ። ወላ እኳ ሓየሎም ኣነ ኣይኮንኩን ሃራሚ፣ ክሳደይ ንኻራ ኢሉ እንተዕገርገረ፣ ናብ እስር ቤት ተቐፊሉ ምስ ከደ ግን ዓዲ ብኸፊሉ ሰላም ሰፈና። እታ ውልዶ ለይለይ ጸጋ ሓፍቱ ግን ኣብ ማእከል ተቐርቂራ መልክዓ ጋባ ከም ቆጽሊ ክረግፍ ተራእየ። ገሊኡ ሰብ ይድንግጸላ፣ ገሊኡ ሰብ ድማ ባዕላ ፈኾስኮስ ክትብል ሰብ ኣቕቲላ ነይራ ክብል ይሽምጥጠላ። ሓደ ረፍዲ ኣደይ ብጫ ናይ ጸጋ ለውሃት ይሪኣ እሞ፣ ብልበን ንሓዋሩ ኣብ ገዝአን ክትኣቱ ዝምነይኣ ዝነበራ ትምኒተን ሕጂ እውን ምስ ገንፈለን ሓደ ሓሳብ ሓሰባ። ምስ በዓል ቤተን ኣቦይ ተኽሎም ድማ ሽማግለ ሒዞም ንእንዳ ኣቦይ ሕድሮም ኣእጋሮም ኣምርሑ። ኣቦይ ተኽሎም ብሽማግለታት ተዓጂቦም፣ ነዚ ምትፍናንና ፍታሕ ዝኸውን ዝበልናዮ ሓሳብ ኣለና ብምባል፣ ፍቓድኩም እንተ ደኣ ኮይኑስ ንጸጋ ጓልኩም ንዚ ወንጌል ወደይ መሪቕኩም እንተትቡና እሞ፣ በዚ ድማ ቅርሕንትና ንደቅስ ክብሉ ተወከሱ። ስድራ ጸጋ ድማ፣ ክንቅበሎ እንተኾይንና ወድና ሓየሎም ክፍትሓልና እጃምኩም ኣበርክቱ በልዎም። እንዳ ኣቦይ ተኽሎም እውን ተሰማምዑ። ኣደይ ብጫ ትምኒተን ክሰምር ምዃኑ ተኣሚነን፣ ደሓን ግዲ የብልኩምን፣ ንሱስ ናባና ግደፍዎ። ዘወንጌል ወደይ ክምስክረሉ ይኽእል እዩ። ኣይሃብሮም እንዲ እቲ ወደይ በላ ፍሽኽ እናበላ። ዘወንጌል እዚ ሓሳብ ተነግረ እሞ ብሕርቃን ክትኮስ ደለየ። ኣነስ ንመደቀሲ ቂምታ ኢለ ጠላሕ ምስ ዘይትብለኒ ሰብን ምስ ሃረምቲ ሓወይ ዝኾኑ ስድራን ክዋሰብ? ኣበደን፣ ሎሚ ውዕሎ ጽባሕ ይውዕሎ። ኣይምርዖን እየ ዕጭ፣ ዕጭ ኣታ እናበለ ሓፈፍ ሓፈፍ በለ። ብኹሉ ድማ ተለመነ። መወዳእታ ብቐሺ ምስ ተለመነ ግን ሕራይ በለ። ንጸጋ ድማ ከም ሕጺቱ ተቐበላ። ጸጋ ግን ክወሓጠላ ኣይከኣለን። ምስ በለጾም ክትኣልዮ እያ ትውዕል ነይራ። ንዘወንጌል ብፍጹም ነዛ ክትርእዮ እያ መመሊሳ ትጸልኦ። ወይ ከ ነዛ ቅርብ ምባል እያ ኣብያቶ። ዘወንጌል ግን ብህድኣት ከለማምዳ ደኣ ጸዓረ። ምስ በለጾም ላዕልን ታሕትን ክትብል ከላ፣ ከይፈንፈነት ከተብልዖን ከተስትዮን ከላ፣ ንዘወንጌል ተፈራራቒ ስምዒት ክገብረሉ ጀመረ። በቲ በቲ ንሓዉ ብምሕጋዛ ለውሃታ ኣዝዩ ደስ ይብሎን የመስግናን። በቲ በቲ ድማ ቁሩብ ናይ ቅንኢ ስምዒታት ይስምዖ። ንኹሉ ገዲፉ ግን ወጽዓ ሕጺቱ ከሕምሞ ስለ ዝጀመረ፣ ምስኣ ኮይኑ ነቲ ታኒካ ማይ ሂብዎ ዘይፈልጥ ሓዉ ዝያዳ ግዜ ሂቡ ክኣልዮ ጀመረ። በለጾም ግን ናይ ጸጋ ሕንቃቐ ለሚዱ ዘወንጌል ክትንክፎ ከሎ የእዊ ነበረ። ዘወንጌል ግን ትዕግስቲ ገይሩ ንጸጋ ይሕግዛ ነበረ። መርዓ ተቖጺሩ፣ ሓየሎም እውን ብዋሕስ ካብ እስር ቤት ወጸ። ኢድ ናይ ዘወንጌል ንሓየሎም ኣብ ምውጻእ ብዙሕ ስለ ዝጸዓረ፣ ብዓድን ብስድራን ተመጎሰ። ምሽብሻብ ውራይ ተጀመረ። ነዚ ዝተረድኦ በለጾም ግን መሊሱ ስለ ዝሓመመ፣ ኣኮኦም ናብ መእለዪ ናይ ኣእምሮ ወሰዶ። ጸጋ ድማ ተጸለለት። ብናፍቖት በለጾም ተሓመሰት። ጉዳይ መርዓኣ ዕሽሽ በለቶ። ኩላ ዓዲ ግን ምድላዋታ ድሕሪ ወርሒ ኣጸፈፈት። ጸጋ ክንዲ ትጽብቕ መሊሳ ተደወነት። ዘወንጌል ዝከኣሎ ኣቀባጠረ፣ ግን ናይ ጸጋ ቀልቢ ናብ ቀደሙ ኣይመለሶን። ሓየሎም ሓዊ ጸጋ የእሲሩምኒ ብምባል ነቲ ምድላው መርዓ ከም ዘይጉዳዩ ርእዩ መውዓሊኡን መሕደሪኡን ኣብ ጎደቦ ዓዲ ኮነ። ድሮ መርዓ ግን ኣብ ዝቐነየ ቀንዩ ገፈፍ እናበለ መጸ እሞ ኣቦይ ሕድሮም ከይትረኣየኒ ኢሎም ካብ ገዛ ምእታው ከልከልዎ። እንዳ ኣቦይ ደበሳይ ጎረቤቶም ድማ ሓደረ። ጉርምሪም እናበለ ንጽባሒቱ ምስ ወራዶ መርዓ ተሰለፈ። ስቦ ሌጋው ስቦ ተባሂሉ እናዘለሉ ናብ ዳስ እንዳ ጓል ይበጽሑ እሞ መርዓት ክትኳሓል ስልማታ ክትገብርን ካብቲ ተዓጽያትሉ ዝነበረት ገዛ ንመሓዙታ ምውጻእ ኣበየተን። ኳሕኲሐን ከይከፈተቶ ኣስቀጠት። ድምጺ ሕንቕንቕን ብኽያትን እውን ይስማዕ ነበረ። መሓዙት ሸቐልቀል ኣትይወን ቀስ ኢለን ነተን ኣዴታት ነገረአን። ኣደይቲ ኸኣ ጓለይ በጃኺ፣ በጃኺ ጓለይ፣ ኣብ መዓልቲ ኣበባኺ ሕማቕ ኣይትሕሰቢ እዛ ጓለይ፣ ንዒ ክፈትና፣ ንዒ ደሓን እተዊ ክፈትና በልኣ እሞ መርዓት ግን ዕጭ ሓንፈፈት። እቲ ብኽያታ እውን ተቋረጸ። ትሒምሒም ዘረባ ናብ ወፋሮ መርዓ በጽሐ። ዘወንጌል እውን ልቡ ፈርሀት። ሓየሎም እውን ቂምትኡ ረሲዑ ነቲ ብኽንደይ ኣጉባዝ ክኽፈት ዝተፈተነ ማዕጾ ዘሊሉ መጺኡ ብእግሩ ምስ ሃረሞ ተኸፍተ እሞ መርዓት ግን ኣብዚኣ ኣትያ ከይተባህለት ከም ዑንቂ ተሸርበት። ትእንግርቲ እዩ እዚ ኢሎም ኣቕሽሽቲ ጸሎቶም ጀመሩ። ኩሉ ሰብ ተረበሸ። ኣብ ዳስ ዝነበረ ሰብ ንደገ ወጸ። ዓዲ ነውጺ ኣተዋ። ዝነበረቶ ገዛ ቀስ ኢሎም ፈተሹ እሞ ወላ ሓንቲ ግን ኣይረኸቡን። ሓየሎም ዓው ኢሉ፣ እውይ፣ በዚ ላዕሊ ዚንጎ ተፈንቂቑ ኣሎ፣ በዚ ወጺኣ ሃዲማ ኣላ መርዓት ክብል ነደረ። ኣንስቲ ምኒነን ቀጸላ። ሓደ ነዊሕን ምዕሩግን መንእሰይ ግን ጻዕዳ ኣልባሳት ዝለበሰ፣ ጸሊም መነጽር ዓይኒ ዝገበረ መልኣኽ መሰል ኣብቲ ልዕሊ እንዳ ኣቦይ ሕድሮም ናሕሲ ደው ኢሉ፣ ዓድና! ዓድና! ኢሉ ብዓውታ ሰለስተ ግዜ ደገመ። እዚ ኩሉ ዕዱም ብምግራም ኣእዛኖምን ኣዒንቶምን ናብኡ ኣበሉ። ነዚ መልኣኽ ድዩ ወላ ሰብ ዘይነጸረ ዘሎ ተዛራቢ ክሰምዑ ድማ ጸጥ በሉ። ዓድና! ኣነ ዝዛረቦ ድጉል ምስጢር ኣለኒ ብምባል መነጸሩ ኣውጽኦ እሞ ቀጸለ። ጸጋ ካብ ፈጣሪ ዝተመጠወትለይ ፍልይቲ ህያበይ እያ። ክሳብ እዛ ሎሚ ዕለት ድማ ጽኑዕ ፍቕራ ቀጥ ኣቢላ ብምሓዝ ጸኒሓ እያ። ብሰንኪ ሓደ ድጉል ምስጢር ግን ኣብዚ ኩሉ ዘይተደልየ መደቀሲ ቂምታ ተባሂሉ ዝግበር ዘሎ ድግስ ምስቲ ዘይትፈትዎን ዘይትምነዮን ዘወንጌል ሓወይ እነሆ ዕለተ መርዓኣ ኣብ ምሽብሻብ ተጸሚድኩም። ፈጣሪ ግን ምስ ቅኑዓት እዩ ምስ በለ ዘወንጌል ልቡ ክትጠልሞ ተፈለጠቶ። የዕሩኽ ድግፍግፍ ኣበልዎ። ሓየሎም እውን ብወገኑ ንላዕሊ እናጠመተ ንግርምንኡ ከይተርፎ፣ በለጹም ኣታ ወድ ተካሊት፣ ሕጂ ኸ እንታይ ዲኻ ክትገብር መጺኻ? ብሰንክኻ ተኣሲራ ወሪሐ፣ ሓፍተይ ኣብ መዓልቲ መርዓኣ ብሰንክኻ ጠፊኣ፣ ገዛና ብሰንክኻ ሰላም ስኢኑ፣ ሕጂ ኸ እንታይ ተሪፍካ? ገጽካ ትርሓቕ እናበለ ክበኣሶ ናብቲ ናሕሲ ክድይብ ፈተነ እሞ 10 ዝኾኑ መንእሰያት ዓትዒቶም ሓዝዎ። በለጾም ግን ዘረብኡ ደኣ ቀጸለ። ዓድና! ዘወንጌል ሓወይ! ጸጋ ናተይ እያ። ኣይትሓዙለይ ኣሕሊፈ ይህባን እየ። ጸጋ ጽሪቲ ከም ማይ ንግሆ እያ። ዘወንጌል ሓወይ ብፍጹም ኣይትምጥናን ኢኻ። ምኽንያቱ እቲ ሰብ ዘይፈልጦ ድጉል ምስጢር ንስኻ ስለ ዝኾንካ ምስ በለ፣ ዕዱማት ድንግርግር ኢልዎም ኣዒንቶም ናብ ዘወንጌል ለኣኹ። ዘወንጌል ድማ ገጹ በርበረ መሲሉ ንላዕሊ እናጠመተ፣ በለጾም ሓወይ፣ በጃኻ ስተረኒ። ኣብዚ ንዓመታት ዝሃረፍክዎን ዝተመነኽዎን ኣበባይን ሓጎሳይን ኣይትጨክነለይ። በጃኻ፣ ሓውኻ ዶ ኣይኮንኩን? እናበለ ንብዓት ቁጽርጽር በለ። ዕዱማት ሃሞምን ቀልቦምን ናብ በለጾም ከይዱ ዘረብኡ ክቕጽል ሃህ ኢሎም ይጽበይዎ ነበሩ እሞ፣ ንሱ ግን ብሕርቃን ናብ ዘወንጌል ሓዉ እናጠመተ ዘረብኡ ግን ኣየቋረጸን። ዓድና! ዓድና! ሃራሚየይ ሓየሎም ኣይኮነን። እወ፣ ሓየሎም ኣይኮነን። ዘወንጌል ሓወይ ባዕሉ እዩ። ብኢድ ሓወይ ጠፊኤ ነይረ። ብፍቕሪ ጸጋን ፍቕረይን ብቕንኢ ሰኺሩ ኣድብዩ ጸኒሑ ብእምኒ ጨፍጪፉኒ። ንሱ እዩ እቲ ዝጨፍጨፈኒ በለ እሞ ሓየሎም ኣፉ ሒዙ ቀዘዘ። ኩሎም ዕዱማት እውን ብስንባደ ዓንዲ ጨው ኮኑ። ዘወንጌል ንጸጋ ዓይኑ ካብ ዘንብርላ ሓያሎ ዓመታት ገይሩ እዩ። ብጸቕጢ ባህልን ብፍርሒ ናይ ሓየሎም ሓዋን ግን ፍቕሩ ደጒሉ ይሳቐ ነይሩ እዩ። በዚ እምበኣር ንዓመታት ዝተመነያን ብፍቕራ ዝተሳቐየን ጎርዞ ብዓቢ ሓዉ ክትምንጠል ምውሓጥ ኣብይዎ ሰይጣናዊ ሓሳብ ድሓሰበ። እቲ በለጾም ምስ ጤለ በጊዖም ዝሰደዶ ጓሳ ድማ ንዘወንጌል እርይ ቁጽር ኣቢሉ በለጾም ምስ ከምዚ ዝበለት ጓል ክጎዛጎዝ ብዓይነይ ርእየዮ ኢሉ ድሕሪ ምንጋሩ ዘወንጌል ብቕንኢ ተቓጺሉ ኣብ ጎቦ ኣድብዩ ጸኒሑ ንሓዉ በለጾም መንደረጋሕ ኣእማን ኣብ ርእሱ ዘጽደፈሉ። ንሱ ከይኣኽሎ ድማ ሃራማ ሓዉ ሓየሎም ወደቦይ ሕብሮም ከም ዝኾነ ዝምስክሩ ሰባት ብጉቦ ኣዳልዩ ንሓየሎም ግዳይ ማእሰርቲ ገበሮ። በለጾም ንዓዲ ክነግሮም ዝደለየ ጉዳይ ዘብቅዐ ኣይመስልን። ሃንደበት ኮፍ ብምባል ኢድ ናይ ሰብ ስሕብ ኣቢሉ ከተንስእ ድማ ተራእየ እሞ ምስቲ ናይ መን ኣእዳው ምዃኑ ዘይተፈልጠ ግን ከኣ ንበለጾም ጨቢጡ ዝሓዞ ንደቓይቕ ምውጥዋጥ ኮነ። ናይ በለጾም ሓይሊ በርቲዑ ድማ ነዘን ኣእዳው ሓፍ ኣቢሉ ሰብ ምስ ኣተንስአ ዕዱማት ዝገደደ ኣይ ስንባደ ኣይ ሓጎስ ኮይኖም ተዓንዱ። እምበኣር በለጾም ነታ ንግስቲ ልቡ ዝኾነት ጸጋዩ ሓፍ ኣቢሉ ኣብ ማእከል ዓዲ ካብቲ በጥ ኢላትሉ ዝነበረት ዘተንስኣ። ንዒ ንግስተይ፣ ኣይትደፍኢ፣ ሎሚ ኣብ ጎኒ ንጉስኪ ኮይንኪ ዘውዲ ትደፍእሉ መዓልቲ እዩ፣ ዝቐደመ ይኽፋእ እናበለ ነጸላኣ ግልህ ኣቢሉ ግንባራ ሰዓማ። ጸጋ ምስቲ ጻዕዳ ባህላዊ ክዳውንታን ወርቃን ቁማል ዘጽድፍ ጋመ ተሓዊሱ ከም ጸሓይ ደሚቓ ተራእየት። ህዝቢ ነዞም ክልተ ንጉስን ንግስትን ዝመስሉ መንእሰያት እናረኣየ ብጸጥታ ተዋሕጠ። ዘወንጌል ኣብ መሬት ወደቐ። ቀሺ ዓዲ ድማ ናብቲ ናሕሲ ደየቡ። ቃል ቅዱስ መጽሓፍ ኣስምዑ እሞ ንዘወንጌል ዓዲ ይቕሬታ ክትገብረሉ ተዳልዩ ዘሎ ሽሻይ ክቋደሱ፣ ንጸጋን በለጾምን ድማ መሪቖም መዓልቲ ኣበባኦም ክካፈሉ ሓተቱ። ህዝቢ እውን ገለ ቲሕም ቲሕም፣ ገለ ድማ ዝብሎ ጠፍኦ። ኣደይ ተኸኣ ግን ሃንደበት ንሓየሎም ወደንን ንዘወንጌልን ኣእዳዎም ኣተሓሕዝ ኣቢለን ተሓቋቑፉ እዞም ደቀይ፣ ተሓቋቑፉ እስከ፣ ንሰይጣን ባህ ኣይበሎ። ኣጆኻ ዘወንጌል ወደይ፣ ኣጆኻ፣ ኣይትጃጁዝ ወደይ፣ ጌጋ ብኣኻ ኣይተጀመረን እናበላ ንሰን እውን ንዘወንጌል ሕቑፍ ኣበልኦ እሞ ነተን ሕፍረተን ተጎልቢበን ደኒነን ዝወዓላ ኣደይ ብጫ እውን ቅርብ ኢለን፣ ብጫየ፣ ኣይትደፋኣ ጸላኢኺ ንደፋእ፣ ሎሚ ክልቴና ዕልል ንብለሉ መዓልቲ እዩ ኢለን ሕቑፍ ኣበለአን። ብሓንሳብ ድማ ዕልልታ ደርጒሐን ልቢ ተዓዳምን ደቀንን ኣረስረሳ። በለጾምን ጸጋን እውን ካብቲ ናሕሲ ብመንእሰያት ዓዲ ተዓጂቦም ወረዱ። ኣዋልድ ዓዲ እውን ክልቲኦም ለይለይ ብሓደ ተዘዓብዩለይ ብሓደ፣ ክልቲኦም ለይለይ ብሓደ ተዘዓብዩለይ ብሓደ እናበላ ደረፋሎም። ንሓየሎምን ዘወንጌልን ብሕቑፊ ተጸንበርዎም። ጸጋን በለጾምን ድማ ንሓየሎምን ዘወንጌልን ብሕቑፊ ተጸንበርዎም። እታ መዓልቲ ድማ ህይወት መለሰት። እቲ ተዳልዩ ዝነበረ ሽሻይን እኽለ ማይን ድማ ኣብ ግቡእ መዓላ እቲ መርዓ ወዓለ። መርዓ በለጾምን ጸጋን ብኽብ ዝበለ ስነ ስርዓት ተፈጸመ እሞ፣ ንጽባሒቱ ግን ደሃይ ዘወንጌል ህጣሙ ጠፍአ። ዓዲ ምሉእ እውን ናብ ምድላዩ ኣተወት። ድሕሪ ሰሙን ድማ ኣብ ቀላይ ሞይቱ ተረኽበ። ግቡእ ሓዘን ድሕሪ ምዕጻዉ ኣብ ዓመቱ ጸጋ ወዲ ተበኮረት እሞ፣ ሓየሎም ሓዋ ድማ ነቲ ቆልዓ ዘወንጌል ኢሉ ሰመዮ። ሰላምን ፍቕርን ክልቲኤን ስድራ ቤታት ድማ ናብ ንቡር ተመልሰ። ዘወንጌል፣ ዘወንጌል ኢሉ ዝተሰመየ ቆልዓ ድማ ኣብ ፍቕሪ ስድራ ቤቱ ማሞቐ። ተፈጸመ።